ዳኒ፣ ናይ ሎሚ ትንታኔና ኣብዚ ዝካየድ ዘሎ ናይ ዙር 16 ጸወታታት ብቕዓት ናይ ሃገራውያን ጋንታታት ብኸመይ ይረአ፣ ክሳዕ ክንደይን ከ ብሉጽ ብቕዓተን ኣመዝጊበን ትብል ኣብዚ ኣተኪርና ክንዛረብ ኢና። በተን ዓበይቲ ዝበሃላ ሃገራውያን ጋንታታት እንተጀመርና ዝበለጸ። ኣብዚ ናይ ዙር 16 ዝጋጠማ ጋንታታት ካብ ነፍሲ ወከፍ ምድብ ሓንቲ ቀዳመይቲ ዝወጸት ምስታ ናይ ካልእ ምድብ ካልኣይቲ ዝወጸት እያ። ስለዚ ከም ዝበልክዮ በቶም ቀዳሞት ዝወጻ ጋንታታት ናተን ብቕዓት ክንዛረብ ክሓይሽ እዩ። እቲ መጀመርያ እንዛረበላ ጋንታ ሆላንድ እያ። ምስ ኣሜሪካ ዝገበረቶ ጸወታ፣ ሆላንድ ኣብዚ ዋንጫ ዓለም ከምቲ ታሪኽን ድሕረ ባይታን ዝገልጾ፣ ሆላንድ ናይ ቶታል ፉትቦል መሰረት፣ ናይ ጽቡቕ ጸወታ ኣብነት ተባሂላ እያ ትጥቀስ። ኣብዚ ናይ ዋንጫ ዓለም ግን ብብዙሕ ኣሰልጠንቲ ዋላ ደቂ ሃገራ ናይ ቀደም ተጻወቲ ከም በዓል ማርኮ ቫን ባስተን ጽቡቕ ጸወታ ዘለዎ ውጽኢት ኣይኮነን ዘሎ፣ እቲ መለለይ ናይ ሆላንድ የለን እዮም ዝብሉ ዘለዉ። ግን ኣሰልጣኒ ቫን ጋል እቲ ዓወት ክሳብ ዘሎ ንዕኡ ዝኸውን ምኽንያታት እናቐረበ ይከላኸለሉ ኣሎ። ምኽንያቱ ሆላንድ ኣብዚ ናይ ምስ ኣሜሪካ ዝገበረቶ ጸወታ እውን ዋላ እኳ ቀንዲ ናይ ተመክሮ ባእታታት ኣብ ጸወታ እንተረኣየትና፣ እቶም ሰለስተ ዝረኣየቶም ባእታታት ከኣ ርጉእ ምህናጽ ወይ ድማ ረጊእካ ኩዕሶ ተቖጻጺርካ ምህናጽ፣ ቅልጡፍ ናብ ቅድሚት ኩዕሶ ምስዳድን ውሕሉል ኣወዳድኣ ዝበሃላ ሰለስተ ናይ ተመክሮ ዘለወን ዓበይቲ ጋንታታት ኣምራት እያ ጌራ ስዒራታ ንኣሜሪካ። እቲ ብሉጽ ዝበሃል መሳጢ ጸወታ ግን ቫን ባስተን እንታይ ኢሉ ክከላኸለሉ ዘሎ፣ ኣብ ዋንጫ ዓለም ካብቲ 2010 ናይ ስፔን ዋንጫ ምውሳድ ብድሕሪኡ ንስፔን ዘረስዓ ምኽንያት ቀንዲ ውሕሉል ጸወታ ወይ ጽባቐ ጸወታ ጥራይ ንኹሉ ግዜ ከኺደካ ስለ ዘይክእል፣ እንደገና ኸዓ ዝበዝሕ ግዜ ዋንጫ ዓለም እተን ጽቡቕ ዝተጻወታ ኣብ መወዳእታ ክወጻን እተን ጽቡቕ ዘይተጻወታ፣ ውሕሉል ጸወታ ዝተጻወታ ግን ዋንጫ ክወስዳን ኣርኢና። ዋላ ክሳብ 2018 ናይ ፈረንሳይ እውን ከምኡ እዩ ገሊጽዎ። ስለዚ ንሕና ኣብዚ ዘለና ዋንጫ ንኽንወስድ እምበር ጽባቐ ከነርኢ ወይ ድማ ጽባቐ ከም ቀንዲ መለለይና ክንገብር ኣይኮነን ኢሉ ተኸላኺሉሉ ኣሎ። ብዝኾነ ግን ብገፊሕ 3 ብ1 ተዓዊታ ወፂኣ ኣላ። ሕጂ እውን እቲ ኣካይዳኣ ንጽባቐ ጸወታ ተገዲስካ ምስራሕ ዘይኮነ፣ ንዓወት ዝኾኑ ኣምራት ብጽፈት ብውሕሉል ኣጠቓቕማ ምውሳድ እዩ ዝብል ኣተሓሳስባ ሒዙ ዘሎ ቫን ጋል። ኣብታ ካልኣይቲ ሃገራዊት ጋንታ ክንሰግድ ኢና፣ ኣርጀንቲና ንኣውስትራልያ 2 ብ1 ስዒራታ ነይራ። እስከ ናይዛ ሃገራዊት ጋንታ ብኸመይ ምገለጽካዮ ናታ ብቕዓት? ሃገራዊት ጋንታ ኣርጀንቲና ኣብዚ ምስ ናይ ኣውስትራልያ ጸወታኣ ንሳን ተጻዋታያ ሜሲያን ካብቲ ዝሑል ምጅማር እናረሰኑ ዝመጹ ዘለዉ ኮይኖም ረኺብናዮም ኣለና። እቲ ናይ መጀመርያ ሓርጎጽጎጽ ምስ ናይ ስዑዲ ዓረብ ጸወታ ካብኡ ተበጊሳ ዘምጽኦ ዘላ ጸወታታት ኣንጻር፣ ብፍላይ ድማ ኣንጻር ፖላንድን ትማሊ ኸኣ ኣንጻር ኣውስትራልያ ኣዝዩ እታ ጋንታ ተመዓራርያ ኣብ ሚዛናዊ ኣቃውማኣ ከም ዘላ ዘርኢ እዩ። እንደገና ኣብዚ ጸወታ እዚ ሜሲ ጎል ከመዝግብ ከሎ፣ እንደገና እውን እቲ ናቱ ቅልጡፍ ምንቅስቓስ ዝበሃል ንተኸላኸልቲ ናይ ኣንጻር ጋንታ ዘርዕድን ናብኡ ከም ዝእጎዱ ዝገብሩን ስራሓት ከርእየና እዩ ኣምሲኡ ምስ ኣውስትራልያ። እዚ ሜሲ እቲ ዕድልን ኩነታትን ንእሽተይ እንድሕር ረኺቡ ከም ዘይምሕር ዘርኣየሉ ህሞት እዩ። ብቐንዱ ኸዓ ኣርጀንቲና ንኩዕሶ እግሪ ብጽባቐን ምቁጽጻር ግጥምን ብሸቶታትን ኣሰንያ ንዋንጫ ክትበጽሕ ከም ትኽእል ዘርኣየትና ኣጋጣሚ እዩ። ኣብዚ ናይ ኣውስትራልያ ጸወታ ብፍላይ ንምክልኻል ኣምር ኣውስትራልያ፣ ዋላ እኳ ኣውስትራልያውያን ክሳብ መጨረሻ ናይቲ ጸወታ ኣብቲ ሚዛን ናይ ጸወታ ከየስሓቱ ክሳብ መጨረሽታ ዕድላት ከም ዘለዎም ጽቡቕ ጸወታን ምንቅስቓስን እንተረኣዩ፣ እቲ መጀመርያ ክልተ ጎላት ዝኣተዋ ናይ ኣርጀንቲና ግን ንኣርጀንቲና ሓደ እቲ ናታ ብቕዓትን ጸወታን ብርግኣት ክትገብር፣ ሜሲ ከኣ ጽቡቕ ምንቅስቓስ ክገብር እቲ ቀዳማይ መፍትሒ ዝኾነ ቀዳመይቲ ጎል ዕድል ሂብዋ እዩ። ስለዚ ኣርጀንቲና ካብቲ ዝነበረቶ ሓጎጽጎጽ ናብዚ ሕጂ ዘላቶ ደረጃ ክትበጽሕ ከላ፣ ሰለስተ ኣምራት ናይ ኣጸዋውታ ርያትና ኣላ። ሓደ እቲ ብቐንዱ እንፈልጦ ጽቡቕ ጸወታን ምጥቃዕን፣ ካልኣይ ሰለስተ ኣምራት ኣብ ምክልኻል ዝበሃላ ከኣ ብግቡእ ኣርያትና ኣላ። ደይ ከም ሆላንድ ኮፍ ኢልካ ንኣንጻር ጋንታኻ ምኽልካል ደይኮነ፣ ንጽባቐ ጸወታ ዝሕግዙ ኣምራት ምክልኻል ዝበሃሉ ሓደ ደጋጊምካ ምጥቃዕ ንኣንጻር ጋንታኻ ኣምር ምክልኻል እዩ። ምኽንያቱ ኣየጥቅዓካን እዩ ንሱ። ካልኣይ ከኣ ኩዕሶ ምሳኻ ንነዊሕ ብምሓዝ ብምቅብባል፣ ሓደ እቲ ኩዕሶ ምቅብባል ጽቡቕ ጸወታ ክረአ ከሎ፣ ካልኣይ ከኣ ንኣንጻር ጋንቶም ቀልጢፎም ስለ ዘይህቡ ብኡ ኣምር እውን ይከላኸልዎ ኣለዉ። እዚ ኣወንታዊ ወይ ድማ ፖዚቲቭ ሳይድ ኦፍ ፉትቦል ዝበሃል፣ ብጀካ ኮፍ ኢልካ ከምዚ ናይ ሆላንድ ንኣንጻር ጋንታኻ ምኽልካል፣ ካብኦም ኩዕሶ መንጢልካ ብምጥቃዕን ንዓኻ ከኣ ንነዊሕ ግዜ ብምሓዝን ትከላኸለሉ ኣምር ከኣ እቲ ጽባቐ ናይቲ ጸወታ እዩ። ስለዚ በዚ መልክዕ እዚ ኣርጀንቲና ኣብቲ ቁመናኣ ተመሊሳ ኣላ ክንብል ንኽእል ኢና። ሕራይ፣ ናብ ሃገራዊት ጋንታ ፈረንሳ ክንከይድ። ኣብዚ ዙር 16 ሃገራዊት ጋንታ ፈረንሳ ንፖላንድ እያ 3 ብ1 ረቲዓታ። እስከ ሃገራዊት ጋንታ ፈረንሳ ከ ብኸመይ ኢና ክንገልጻ ንኽእል? ሃገራዊት ጋንታ ፈረንሳ ሓደ ካብቲ ቀንዲ መለለዪ ሓይላ ኮይኑ ዘሎ፣ ብቐንዱ ፈረንሳ እዛ ንዋንጫ ክትቀርብ ትኽእል ጋንታ መን እያ ዝብል ስእላዊ መግለጺ ኣብዚ ናይ ትማሊ ጸወታኣ ዘርኣየት እናመስለኒ። እንደገና እውን እቲ ኮኸብ ተጻዋታይ ክኸውን ዝኽእል ኪልያን ምባፐ እንታይ ይመስል፣ ትማሊ እውን ብልክዕ ዝረኣናዮ ይመስለኒ። ሓንቲ ኣሲስት ገይሩ፣ ክልተ ጎላት ከኣ ኣመዝጊቡ። እሱ ከም ውልቀ ተጻዋታይን እታ ጋንታ ከኣ ብሓፈሻን ብቕዓታ፣ ኣከፋፈልቲ ጎዲሎማ ዝበሃል ዝነበረ፣ ኣጥቃዓይ ቤንዘማ የለን ዝበሃል ነበረ። ንቤንዘማ ከም ዘይትናፍቕ ዝገብር ኦሊቨር ጅሩድ ብቑዕ ምንቅስቓስ ጎል ኣርእዩ፣ ነቲ ዝነበረ ሪከርድ እውን ሰይርዎም። ኣብዚ ኣጋጣሚ እዚ ጅሩድ ንናይ ፈረንሳይ ናይ ቴሪ ሄንሪ ሸቶ ሪከርድ ክሰብሮ ዝኽእል ተጻዋታይ ከም በዓል ቤንዘማ፣ ኪልያን ምባፐ ይጥቀሱ ነይሮም ይኾኑ እምበር፣ ሰባት ንጅሩድ ክትሰብሮ ኢሎም ግምት ኣይህቡን ነይሮም። ግን ትማሊ እቲ ብቕዓት ናይታ ጋንታ ነቲ ብዙሕ ዘይፍለጥ ኣጥቃዓይ ጅሩድ እውን ሻይን ከም ዝገብር ገይራቶ እያ። ብኻልእ መዳይ ከም ጋንታ ክንሪኣ ከለና ሃገራዊት ጋንታ ፈረንሳይ እቲ መጥቃዕቲ ኣማራጺታት ዝበሃል ብኹሉ ብዙሕ ዓይነት መሳርሒታት ከም ዘለዋ ኣርያትና። ሓደ ናይ ምብሳዕ መሳርሒታት፣ ካብቲ ካብ ሚድፊልድ እናተጻወትካ መጺኻ በሲዕካ ጎል ናይ ምእታው ዝብል ቀዳመይቲ ናይ ጅሩድ ኣለና። ካልኣይ ከኣ ዋላ ጋንታ ኮፍ ኢላ ብዙሕ ምንቅስቓስ እንተዘይገበረት፣ ሓንቲ ዕድል ወይ ክልተ ዕድል ዝረኸቡ ኣጥቃዕታ ብመልሰ መጥቃዕቲ ይኹን ብዝረኸቦ ናይ ሸቶ ዕድል ንእሽተይ እንድሕር ፈቓ ገዲፍካሎም ከም ዘይምሕሩ እውን ናይ ኪልያን ምባፐ ክልተ ጎላት የርኣኻ እየን። ካብቲ ጸወታ ብዙሕ ኣምር ናይ ጸወታ ወይ ድማ ናይ ፖሰሽን ቦል ዘይተሓወሰን ግን ውሕሉላት ኣወዳድኣ ካብ ርሑቕ ሸቶ ምምዝጋብ፣ በሲዕካ ብምእታው፣ ብክልተ ክንፊ ናይ ጎል ኣማራጺታት ብምርኣይ ዝተፈላለዩ ኣገባባት ናይ ምጥቃዕን ጎል ናይ ምርካብን ዕድል ዝተፈላለየ መሳርሒታት ቀሪባ ከም ዘላ ንዋንጫ ከብጽሓ ከም ዝኽእል ኣብዚ ናይ ትማሊ ሃገራዊት ጋንታ ፈረንሳ እውን ኣርያትና ኣላ። ሓራይ ናብ ሃገራዊት ጋንታ እንግሊዝ ክንከይድ ኢና። ሃገራዊት ጋንታ እንግሊዝ ንሰኔጋል 3-0 እያ ረቲዓታ ኣብ ዙር 16። እዛ ሃገራዊት ጋንታ ተጻወታ ዋንጫ ኣይምጹላን ኣለዉ ካብ ዝሓለፈ ነዊሕ ዓመታት። እስከ ሕልሞም ዝተቓረበ ኮይኑ ዶ ዝስምዓካ? ብኸመይ ክንገልጻ ንኽእል? ሃገራዊት ጋንታ እንግሊዝ ከም ጋንታ ምልእቲ ብቑዓት ተጻወትቲ ብዙሓት ዘለውዋ እያ። ኣብ ዝሓለፈ ዋንጫ ዓለም ግን ብሉጽ ቁጽሪ 10 ወይ ድማ ብሉጽ ምንቅስቓስ ኣብቲ ማእኸል ኣከፋፈልትን ኣጥቃዕትን ኣብ መንጎኦም ኮይኑ ዘራኽብ ዝበሃል ፈጠራዊ ክኢላ ብዙሕ ግዜ ትስእን ነይራ እያ። ኣከፋፈልቲ፣ ኣጥቃዕቲ ከፋፈልቲ ኣለዋ፣ ግን እዚ ናምበር 10 ዝበሃል ክሪኤቲቭ ፕሌየርስ ወይ ድማ ፈጠራዊ ክኢላታት ዝበሃሉ ኣብዚ ሰዓት እዚ ከም በሊንግሃም ነቲ ቦታትን ሓላፍነትን ወሲዱ ብብቕዓት ዝዋፅኦ ዘሎ ከም ምዃኑ መጠን ካብቲ ዝሓለፈ ታሪኻ ናይ ዋንጫ ዘይምውሳዳ ሕጂ ካብኡ ተመሓይሻ ዝቐረበት ትመስል። ኣብዚ ምስ ናይ ሰኔጋል ዝገበረቶ ጸወታ፣ ሰኔጋላውያን ኣብቲ መጀመርያ ጸወታ ነቲ ጸወታ እኳ እንተዓብለልዎ ክሳብ 35 ርግኣትን ምንቅስቓስን ናይ እንግሊዝ ግን እቲ ኩነታት ከመሓድርዎ ከም ዝኽእሉን ከም ዘየሸግሮምን ዘርኢ ናይ ተመክሮ ብስለት ኣርእዮምና። ካልእ ከም ዝበልኩኺ ብጀካ እቲ በሊንግሃም ናይ ቁጽሪ 10 ኣጸዋውታ ኣከፋፈልታ፣ ቅድሚ ሕጂ ብማዕዶ ኮይኖም ኩዕሶ ዘቐብሉ ዝነበሩ፣ ሕጂ ግን ከምዚ ናይ በዓል ኣርሰናል፣ በዓል ሻካን ኦዲጋርን ውሽጢ ኣትዮም ንጎላት ዝሕወስዎ ዘለዉ ኣከፋፈልቲ ሄንደርሰንን በሊንግሃምን ትማሊ ምስ ሰኔጋል ኣብ ዝረኣናዮ ንኣከፋፈልቲ ሰኔጋል መንጸረሪ ኮይኖሞም ብጀካ ምክፍፋል ኣብቲ ውሽጢ ምክልኻል ኣንጻር ጋንታ ዘሎ ልዳትን ኣቲኻ ክሳብ ሄንደርሰን ጎል ምምዝጋብ ዘርኣይዎ፣ ቤሊንግሃም ኣብ ውሽጢ ፔናልቲ ኣቲኻ ኩዕሶ ኣሲስት ምግባር ንሃሪ ኬን ዘርኣዮ፣ እቶም ኣከፋፈልቲ እንግሊዛውያን ተወሰኽቲ ኣጥቃዓ ከም ምዃኖም እውን ትማሊ ርኢናዮ ኢና። እንግሊዝ ሓደ ካብቲ ትሽገሮ ዝነበረት ብናይ ቅድሚትን ዝተወሰኑ ሓደ ክልተ ተጻወትትን ጎድ ሃሰሳ ምባል ነዊሕ ግዜ ተሕልፍን ኣብኦም ጥራይ ትጽበ ዝነበረት፣ ሕጂ ግን ኣከፋፈልታ ተሓዊሶም ንመጥቃዕቲ ብምኻድን ካብ ኣከፋፈልትን ኣጥቃዕትን ዝርከብ ብዝሒ ተጻወትትን ኣንጻር ጋንታ ብምሽጋር ዝተፈላለየ ዓይነት ኩዕሳሱ ብወሰን ዝወጻ፣ ኣሲስት ዝተገብራ፣ ካብ ክሮስ ዝመጻ ኩዕሳሱ፣ ብጀካ እንደገና ከዓ ኣጥቃዒ ሄሪ ኬን ጥራይ ከም ምዃኑ ካልኦት ኣከፋፈልቱ ናብቲ ጎል ናይ ምምዝጋብ ዕድላት ብምስታፍ ኣማራጺታት ናይ ጎላትን ብዝሒ ጎላትን ክትረክብ ክኢላ ኣላ። ብቐንዱ ከዓ እቲ መለለይኣ ናይ ሴት ፒስስ ከዓኒ ሓያል ድርዒ ኮይንዋ ኣሎ። ስለዚ እንግሊዝ እውን እተን ዓበይቲ ጋንታታት ክሓልፋን ንዋንጫን ክበሃላ ዝኽእላ ዘድልያ ብቕዓት ዘርኣየትና መስለኒ። ክሮኤሽያ ጃፓን ብናይ ፍጹም ቅላዕን ተፈላለየን ክሮኤሽያ ተዓዊታ ኣላ። ክልቲኤን ብሉጽ ብቕዓት እየን ኣርእየን ኣብቲ ጸወታ። እስከ ብክልቲኤን ሸነኽ ክትገልጸልና። እወ፣ ኣብዚ ናይ ክሮኤሽያ ጃፓን ክልተ ነገራት ሓደሽቲ ተራእያ ነገር ኣሎ። ሓደ ካልኣይቲ ካብ ምድባ ዝሓለፈት ነታ ቀዳመይቲ ካብ ምድባ ዝሓለፈት ንመጀመርያ ግዜ ስዒራታ ኣላ። እንደገና ከዓ ኣብ ዙር 16 ናይ መጀመርያ ግዜ ናይ ፔናልቲ ዝተፈላለያ ጋንታታት ርኢና ኣላ። እዚ ከዓ እንታይ እዩ ብሓፂር ኣገላልፃ፣ ክሮኤሽያውያን ልዕሊ ምጉያይን ምህንዳድን ናይ በዓል ጃፓን ቅልጣፈ እቲ ተመክሮን ብስለትን ናይ ተፃወቲ ከም ዝዕወት ዘርኣየትና። እዚ ከዓ እንታይ እዩ? ብስለትን ብቕዓትን ናይታ ጋንታ ሙሉእ ዘይኮነ ናይ ውልቀ ተፃወቲ ብስለትን ብቕዓትን ከዕውታ ከም ዝኽእል፣ ብፍላይ ኣብቲ ፔናልቲ ኣብቲ ፀወታ ጃፓን እውን ከም ዘይሓመቑን ልዕሊኦም እውን ናይቲ ዕድላት ናይ ጎላት ከም ዝፈጠሩን ኣብቲ ፀወታ ርኢና ኢና። ግን ንዕኡ ክሳብ 120 ደቃይቕ ምስ ከደ ኣብቲ ፔናልቲ ኣብ ውልቀ ተፃወቲ ክትምርኮስ ግድነት እዩ። ኣብዚ ከዓ ሓላው ልዳታ ሊቫኮቪች ኣዝዩ መሰጢ ዝኾና ሰለስተ ፔናልቲ ኣድሒኑ ነታ ጋንታ ካብ ሽግር ኣውፂእዋ ኣሎ። ስለዚ ክሮኤሽያውያን ነዚ ፀወታ እዚ እንደገና ከዓ ንኽኢኑ ዘሎ ፀወታታት ካብ ናይ ጋንታ ብቕዓቶም ንላዕሊ ኣብ ውልቀ ተፃወትቲ ተመርኪሶም ዝረኸብዎ ዕድላት እዩ ዘስግሮም ዘሎ። ክሮኤሽያ ካብተን ሓሊፈን ዘለዋ ንዋንጫ ክወዳደራ ብዙሕ ዘፅገማ ናይ ብቕዓት ተመክሮን ጋንታታት እምበር ሓያላት ተፃወትቲ ከም ዘይብላ ኣብ ናይ ትማሊ ርኢናዮ። ምክንያቱ እቶም ሓያላት ዝበሃሉ ተፃወትታ ክሳብ 120 ደቃይቕ እውን ክፀንሑ ይከኣሉን። ኮቫቺች፣ ፐሪሲች፣ ሞድሪች ኣብቲ መወዳእታ ሰዓታት ወፂኦም። እዚ ከዓ ናይ 120 ፀወታ ከም ምዃኑ እንደገና እውን ኪኑ ዝኸይድ ከም ምዃኑ መጠን ብሕጂ ዘለዎም ፀወታ ከሸግሮም እዩ ዝብል ገምጋም ኣለኒ። ሓራይ ናብ ፀወታ ብራዚል ኮርያ ሪፐብሊክ ክንከይድ ኢና። ብራዚል ብዓብላሊ ፀወታ ኣብ ልዕሊ ኮርያ ተዓዊታ ዘላ 4 ብ1 ማለት እዩ። ብራዚል ከም ዝፍለጥ ንዋንጫ ክትወዳደር እትኽእል ሃገራዊት ጋንታ እናተባህለት እያ ክትጥቀስ ፀኒሓ። እስከ ክሳዕ ክንደይ እዚ ኣብ ግብሪ ክውዕል ዝኽእል ምበልካ? ልክዕ እዩ። ብራዚል በዚ ናይ ትማሊ ፀወታን ዋላ እውን ተቐዲሙ ዝተገበረቶ ፀወታታትን ንኩዕሶ እግሪ ውዱእ መደምደምታ ዘይወሃቦ ወይ ድማ ከምዚ ናይ ፊልም ኣቐዲምካ ዘይትደርሶ ኮይኑ እምበር ብራዚል በዚ ዘርኣየቶ ብቕዓት ሙሉእ ብሙሉእ ናይ ምውሳድ ዓቕማ ከም ዘለዋ፣ ግን ዋላ እውን ንሳ ዓቕማ ሃልይዋ ተወዳዳሪት ጋንታ መፅያ ኣብ 90 ደቂቕ ዘጋጥም ነገራት ከዓ ክኾልፎ ከም ዝኽእል እዚ መስርሕ ናይ ኩዕሶ እግሪ እዩ። ኣብዚ ናይ ትማሊ ፀወታ ከም ዝረኣናዮ ብራዚላውያን ሓደ ኔይማር ከዓ ኣበርክቶን ፅልዋን ኣብታ ጋንታ ከም ዘርኣዮ ትማሊ ዝረኣናሉ ኣጋጣሚ እዩ። ብራዚል ከዓ ከምዚ ክትገልፅዮ ፀናሕኪ ካብ መጀመርያ ደቃይቕ መጥቃዕትታትን ነቲ ዝረኸብዎ ዕድላት ከዓ ውሕሉል ኣወዳድኣን ዝተፈላለየ ኣማራፅታት ናይ ፀወታ ባይዘወይ ኣብዚ ናይ 16 ፀወታታት እተን ዓበይቲ ጋንታታት ዝበሃላ ንዋንጫ ክበፅሓ ዝፅበያ ሓደ መለለይአን ኣማራፂታት ናይ መጥቃዕትንን ፈተነታትን ናይ ጎል ዝረኽባሉ ዕድላትን ካብ ክልተ ሰለስተ ንላዕሊ ክኸውን ክኽእል ኣለዎ ንዋንጫ ክበፅሓ። ምክንያቱ ሓንቲ ዕድል ወይ ድማ ሓንቲ ታክቲክስ ጥራይ እንድሕር ኮይና፣ ሓንቲ ዓይነት ኣፀዋውታን ጥራይ እንድሕር ኮይና እታ ኦፕሽን ናይ ጎል ዝረኽብላ እሳ እንድሕር ተዓፅያ ክሽገሩ ስለ ዝኽእሉ ሓያል ጋንታ ትበሃል ንዋንጫ ክልተ ሰለስተ ዓይነት ታክቲክስ ናይ ጎል ኣተኣታትዋ ኣማራፂታት ክህሉ ኣለዎ። ብራዚል ከዓ ትማሊ ከም ዝረኣናዮ እቲ ጎላት ኣወዳድኣ ካብቲ ጎል ምዃኑ ንላዕሊ ዓይነቱን ፅባቂኡን ኣዝዩ መሳጢ ዝኾነ ፀወታታትን ኣወዳድኣ እናርኢና። ካልኣይ ንሳውት ኮርያ ዋላ እውን ፅቡቅ ፀወታ እንተተፃወቱ ኮርያውያን እቲ ብልጫ ናይ ብራዚል ክፃወርዎ ይከኣሉን። ገና ኣብቲ ካልኣይቲ ጎል ምስ ተመዝገበቶም ጥራይ እቲ ፀዓቶምን ሕልንኦምን ዓሪብዎም እዩ ነይሩ። እዚ ከዓ ካብ ምንታይ ዝርእየካ? ድሕሪ እታ ካልኣይቲ ምእታዋ ናይ ብራዚላውያን ኣተሓሕዛን ኩነታትን ምስ ረኣዩ ዋላ ሓንቲ ክገብርዎ ከም ዘይክእሉ ድሮ ደምዲሞም፣ እቲ ጸዓትን ሕልናን ዝበሃል ዓሪብዎም እዩ ቀጺሎም ነቲ ጸወታ። ብኡ ከዓኒ ብዓብላሊ ጸወታን ጽቡቕ ጸወታን 4 ብ1 ብራዚል ተዓዊታ ኣላ። ከም ዝበልክዎ ብራዚል ክትዕወት እቲ ናይ ቅማረን ናይ ትርኢትን መግለጺ ጥራይ ተዘድልያ ማእኸሎ ነይሩ። ግን ኩዕሶ እግሪ ኣቐዲምካ ዝውዳእ ከም ዘይምዃኑ መጠን ዋላ 5፣ 6 ወይ ድማ 20% ዕድል ዘለዋ ጋንታ እውን ገለ ተኣምር ክትገብር ትኽእል እያ። ግን ብራዚል ዝለዓለ ኢድ ኣለዋ። ሕራይ ዳኒ፣ ንጸወታ ሞሮኮ፣ ስጳኛ፣ ፖርቱጋል፣ ስዊዘርላንድ እኳ ትማሊ ጠቒስካዮ ነይርካ፣ ግን ስጳኛን ፖርቱጋልን እስከ ክሳብ ሕጂ ዘብጽሐን ብቕዓተን ከመይ እዩ? ሎማዓንቲ ኸ ከዕውተን ይኽእል ዶ? ጥራይ ክትገልጸልና። ልክዕ፣ እሱ እዩ እቲ ኣገዳሲ። ብፍላይ ናይ ስፔን ሓደ ነገር ክንገልጾ ዘለና፣ ስፔን ኣብ ክፉት ጸወታ እያ፣ ኣብ ብሉጽ ጸወታን ክፉት ጸወታን እያ ትጻወት ዘላ። ግን ሓደ ክንዝክሮ ዘለና ነገራት ኣሎ። እሱ እቲ ካልእ ነገራ ገሊጽናዮ ኢና። ኣብ ዝሓለፈ ዋንጫ ዓለም ክትወስድ ከላ ስፔን ብጽቡቕ ጸወታ ጥራይ ኣይኮነ 2010 ወሲዳ። ብሓያል ምክልኻልን እውን እዩ። ምኽንያቱ ኣብቲ ሽዑ ግዜ ዋንጫ ዓለም ዝወሰደትሉ ሸሞንተ ጎላት ኣብ ምሉእ ጸወታታት እያ ኣመዝጊባ። እንደገና ሓሙሽተ ክሊን ሺት ወይ ድማ ጎል ከይኣተዋ ሓሙሽተ ጸወታታት እያ ወጽያ። ክልተ ጎላት ጥራይ እያ ኣትይዋ ኣብቲ ምሉእ ናይ ዋንጫ ዝወሰድትሉ። ስለዚ ሓያል ምክልኻል ናይ በዓል ፒዮል፣ ራሞስ፣ ናይ በዓል ፒኬ ነይሩ እዩ። ስለዚ ስፓኛውያን ዋላ ሎሚ ይተዓወቱ ኣይተዓወቱ ብዘየገድስ ንዋንጫ ክበጽሑ ተኾይኖም ግን በዚ ዘሎ ዓቕሚ ናይ ምክልኻሎም ክበጽሑ ኣሸጋሪ እዩ ዝብል ግምት እዩ ዘለኒ። እቲ ናይ ምጥቃዕን ናይ ቲካ ቲካ ወይ ድማ ፖሴሽን ቦል ዝበሃል ጽቡቕ ጸወታታትን ኣብ መጥቃዕትን ግን ሕጂ እውን እቲ ጽባቐ ንዓና ጽቡቕ እዩ፣ እቲ ሓያል ምዃኑ ሓያል እዩ ንዓና። ግን ኣማራጺታት ናይ ክሮስ ጎላት፣ ካብ ርሑቕ ናይ ምምዝጋብ ሹት ስለ ዘይብላ ብጸቢብ ተቐባቢልካ ምእታው እንድሕር ተሸጊራ እታ ጋንታ እውን በዲሃታ ክትውዕል ስለ ትኽእል፣ ብፍላይ ድማ ሞሮካውያን በዚ ኣምር እዚ ነቲ ጸወታ እንድሕር ሒዞሞ ናቶም ሓይልን ብቕዓትን ከርእይሉ ዝኽእል ኣጋጣሚታት እውን ክፍጠር ይኽእል። ስለዚ ስፓኛውያን እቲ ሓያል ምክልኻል ኣብ 2010 ዝተሃንጸ ሕጂ ስለ ዘየለ፣ ዋላ እኳ ኣብዚ ቀዳሞት 16 ክዕወቱ እንተኸኣሉ፣ ንዋንጫ ናይ ምብጻሕ ዓቕሞም ግን ኣሸጋሪ እዩ። ሕራይ ዳኒ፣ ተጻወትቲ ኣብዚ ውድድር ዋንጫ ዓለም 2022 ዝተፈላለየ ብቕዓቶም ኣርእዮምና እዮም። ገለ ድማ ካብ ትጽቢት ወጻኢ ኮይኖም ጸኒሖምና። እስከ ኣብዚ ናይ 2022 ዋንጫ ዓለም ከም በዓል ኮዲ ጋክፖ ናይ ኔዘርላንድስ፣ እስማኤል ኣሳር ናይ ሴኔጋል፣ ሃሪ ሱታር ናይ ኣውስትራልያ፣ ዮኑስ ሙሳ ናይ ሕቡራት መንግስታት ኣሜሪካ፣ ኦታሜንዲ፣ ቼዝኒ ካልኦትን ብዙሓት ብሉጽ ብቕዓቶም ኣርእዮም እዮም። ንስኻ ኸ እስከ በዓል መን እዮም ብብቕዓቶም መሲጦምኻ? ንመን ምጠቐስካልና? እቶም መንእሰያት ገሊጽክዮም ኢኺ ዳናይት፣ ምድጋም ኣየድልን እዩ። ግን ክልተ ኣምር ናይቶም ውልቃውያን ተጻወትቲ ክገልጽ ምደለኹ። ንሱ ኸኣ ሓደ እቶም ሌጀንድስ ሌጀንድስ ኮይኖም ከም ዝቕጽሉ ወይ ድማ እቶም ዓበይቲ ወይ ድማ እቶም ድሮ ከዋኽብቲ ከዋኽብቲ ኮይኖም ከም ዝቕጽሉ፣ ብቐሊሉ ከም ዘይወድቁ ናይ ሜሲ፣ ኪልያን ምባፔ፣ ኔይማርን ርኢና ኣለና። ከም ዝገለጽክዮም ካብ መንእሰያት ተጻወትቲ ከም በዓል ሙሳላ፣ ቤሊንግሃም፣ ፑልሲክ፣ እዚኣቶም ከዓኒ ጋቪ፣ ፔድሪ ናይ ስፔን፣ እዚኣቶም ከኣ ንዝመጽእ ከዋኽብቲ ዝኾኑ መንእሰያት ተጻወትቲ እውን ከም ዘለዉ። ስለዚ ሌጀንድስ ሌጀንድስ ይውስኹ እምበር እቶም ሌጀንድስ ብሌጀንድስ ኣይትኩን እዮም ወይ እሶም ኣይጠፍኡን እዮም ዝብል ኣተሓሳስባ ኣብ ውልቀ ተጻወትቲ እዩ ዘለኒ። ስለዚ እቶም ዓበይቲ ተጻወትቲ፣ ምኩራት ዝበሃሉ ተጻወትቲ ከም ብስለቶምን ብቕዓቶምን ኣብዚ ዋንጫ ዓለም እዚ ክቕጽሉ እዮም። ንኣሽቱ ከኣ ተካእቲ ከኣ ክንርኢ ኢና ዝብል ገምጋም ኣለኒ። ሕራይ ዳኒ፣ ኣብ መወዳእታ ዳያኑ ኣብዚ ክሳብ ሕጂ ዝካየድ ዘሎ ጸወታታት ዋንጫ ዓለም 2022 ብዙሕ ኣካታዒ ውሳኔታት ሂቦም እዮም። እስከ ብዛዕባ እዞም ዳያኑ ገለ ክንብል። ዳንነት ብዙሕ፣ ሓደ ነገር ክንፈልጦ ዘለና፣ ኣብ 90 ደቂቕ ብዙሓት ፍጻሜታት ኣለዉ። ካብዚኦም ሙሉ ሙሉ 100 ካብ 100 ፐርፈክት ኮይኑ ክውድኦ እዩ ንዳኛ ምባል ክውንነት ኣይኮነን። ኣብቲ ድምር ውጽኢት ናይቲ ጸወታ ሓደ መለክዒ እዩ ዘሎ። እሱ ኸኣ ግጥም ብሰላም ብጽቡቕ እንተተተዛዚሙ ሓደ መግለጺ ናይቲ ዳንነት እዩ። ኣብዚ ግን ናይ ዋንጫ ዓለም ዳንነት ግን ሰለስተ ነጥብታት ጥራይ ክገልጽ። ሓደ ኣብዚ ክሳብ ሕጂ ዝረኣናዮ ናይ ምድብ ጸወታታት ሰለስተ ቀይሕ ካርድ እዩ ተራእየን። እሳተን ከዓኒ ሓንቲ ናይ ዌልስ ሓላው ልዳት ኣብ መንጎ ጸወታ ዝሃረሞ ሓላው ልዳት ዝወጻ ቀይሕ፣ ካልኣይቲ ቀይሕ ማናጀር ናይ ሳውዝ ኮርያ ፓውሎ ፔንቶ ኣሰልጣኒ ማለት እዩ። ሳልሰይቲ ከኣ ናይ ቪንሰንት ኣቡበከር ምስ ብራዚል ክልተ ብጫ ወሲዱ ማልያ ብምውጽኡ ዝወጸት እያ። ብዙሕ ናይ ማህረምትን ጎነጽን ሬድ ካርድ ኣይረኣናን። እቲ ጽፈት ናይቲ ጸወታ እዩ። ካልኣይ እቲ ኣምር ኣብ ዳንነት ጓል ኣንስተይቲ ዳኛ ስቴፋን ፍራፐርት ኣዝዩ በዳሂ ዝኾነ ናይ ጀርመን ኮስታሪካ ብጀካ ሓንቲ ውፅኢት ጥራይ ዘይኮነ ሰለስተ ዓይነት ሰናርዮታት ተራእዮ። ሓንሳብ ኮስታሪካ ተፍልጥ ኣብቲ መንጎ፣ ሓንሳብ ጀርመን ተፍልጥ ንምሕላፍ፣ ሓንሳብ ክልቲኤን ይሽገራ ንምሕላፍ። ነዚ ነውፂ ናይቲ ፀወታ ውሽጢ 90 ደቂቕ ዝኸይድ ዝነበረ ብህድኣት ተቋፃፂራ ምስ ተሓጋገዝታ ኑነዝ ባክ ናይ ብራዚልን ሜክሲካዊት ዲያዝ ማዲናን ኮይና ስቴቨን ፍራፓርት ዝገበረቶ ብቕዓት እውን ሓደ መሳጢ እዩ። ሳልሳይ ኣብዚ ናይ ዋንጫ ዓለም ዳንነት ከዓኒ ንቫር ዋላ እኳ ነቲ ዝሃብዎ መጀመርያ ውሳኔ ቫር መፂኦም ረእዩ ተበለቶም ኣብቲ ውሳኔኦም ዝፀንዑ ክልተ ናይ ዳንነታት ከዓ ርኢና። ስለዚ ቫር ቅድሚ ሕጂ ዳኛ ኣይኮነትን ፔናልቲ ኢልዋ ምስ ከደ ድሓር ፀዊዓ እንድሕር ኣሪኣቶ ኩሉ ግዜ ናብቲ ናይ ቫር ደሲሽን እዩ ዝምለስ ነይሩ። ሕጂ ግን ኣብዚ ዝረኣናዮ ናይ ዳንኤል ሲበርት ሬፈሪ ኣብ ናይ ዩራጋይ ጋና ኑነዝ ተጠሊፉ ኣይኮነትን ኢሉ ምስ ከደ ቫር ፀዊዓቶ እንደገና ምስ ረኣያ ኣብቲ ውሳኔኡ ምፅንዑ ሓደ ብልጫ እዩ። ከምዚኣ ተራእየት ክልተ ተርእዮታት እየን። ካልኣይቲ ከዓ ናይ ዴንማርክ ቱኒዝያን ሪፈሪ ንማኖ ተታሒዝያ ንዓረ እያ ኢላ ቫር ምስ ፀዋዕቶ ቅድሚ እታ ማኖ ኣብኣ እንዳረኣያ ከሎ ፋውል ስለ ዝረኣየ ነታ ናይ ቫር ሓገዝ ሰሪዙ በታ ናቱ ፋውል ፀኒዑ ንሪጎረ ናይ ቫር ከይተቐበሎ ምምላሱ እዚ ካብቲ ሓደ ምዕባለታት ናይ ዳንነት እዩ። ምክንያቱ ክሳብ ሕጂ ቫር ነቲ ዝሃቦ ውሳኔ ኣይኮነን ምስ በልዎ ነቲ ፔናልቲ ወይ ድማ እዩ ምስ በልዎ ነቲ ፔናልቲ ደጊምካ ረእዮ ኢላ ምስ ፀዋዕቶም ናብቲ ናይ ቫር ነገር እዮም ክምለሱ ፀኒዖም። ሕጂ ግን ዲያኑ ተቢዖም ንቫር ክቃወምዋ ጀሚሮም ኣለዉ። እዚ ከዓ ሓደ ምዕባለት ኣብቲ ዳንነት እዩ። መወዳእታ ንዳኛ ኣበር ኣይትስእነሉን ኢኻ። ንሓንቲ ኣበር ክልተ ኣበር ግን ነቲ ፀወታ ኣይውስኖን እዩ ወይ ነቲ ዳኛ ኣይውስኖን እዩ። ግጥማት ብኸመይ ምዕብል ኣሎ በቲ ኣወንታዊ ጎኑ ናይቲ ዳንነት ተራናዮ ዝሓሸ እዩ። ዳኒ ስለ ዝሃብካና ሰፊሕን ንጹርን ዝኾነ መግለጺ ኣዚና ብስም ተኸታተልቲ ነመስግነካ። ብኻልእ ትንታኔ ክሳዕ እንራኸብ ግና ንሎሚ ኣብዚ ክንውድእ ኢና። የቐንየልና። የቐንየልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።